ወመንፈስ ቅዱስ አሃዱ አምላክ በስመ አብ ወወል ወመንፈስ ቅዱስ አሃዱ አምላክ ናእግዚአብሔር ቤተሰብ ናእምብርሃን ያደረ አደቃ ናቅዱሳና በታትና መሰረተ እምነት ተኮሉን ተአምኑ ስለ እግዚአብሔር በናይ መድኃኔ ዓለም ሰላምታ ከመይ ሐዲርኩም ከመይ አለኹም ከመይ ጸንሕኩም አሜን። ለኡልን ያውን ዝኾነ እግዚአብሔር አምላኽና በአና ብልኹማት ፍጥረቱን ዘለዓለም ዝኸበረን ተመስገነን ይኹን። ቅዱስ እግዚአብሔር ለሙን ወትሩ በበሰሙኑ ወትትየደስ በበሰሙኑ አብሶሙን አብሶሙን እንዳትሐደሰ ትመጽእ መንያ ሰንበት ያ እዛ ሰንበት እዚያ ድማ አቀድም እግዚአብሔር አወሪ ዘጻአት ታይልዋዩ በመዓልት ሰንበት ቅድቅድሳ ዘክር። ስለዚህ ዘን ክልተ ሰናብት እዚአተን ምስ እግዚአብሔር ንራኸበለን ምስ እግዚአብሔር ንነብረለን ንእግዚአብሔር ለመስገነለን እዚ ዘሓለፈ ሰሙን ጽቡቅ ቀኒና ኢና ሕጂ ዝመጽእ ዘሎ ሰሙን ድማ ብናትካ ሓይሊ ሰላም ክንቅኒልና ንዝቐነናዮ ኣመስጊና ንዝመጽእ ዘሎ ድማ ብጽቡቅ ክንቅኒ ለሚና እንኸደሉ ኩሎ ግዜ ኣብዚ ግዜ እዚ ስጋ ድኻም እንዳተሰምዓ ነፍሲ ግን ደስ እንዳበለያ ትቕመጥ ኣብዚ ቤተ ክርስቲያን። ሕጂ ካብዘን ክልተ ኣካላት ዘለዋ ነፍሲ ሕጉስቲ እያ ዘላ ስጋ ግን ደው እንተበልና ዓቕልና ፀይብና ኮፍ ክትብል ትደሊ ቁሪ ወዲእኒ ትብል ብዙሕ ነገር ኣለዋ። ብዝኾነ ግን ንዓዊና ገዛ ኼድና ኸነሐጉሳ ኢና ሕጂ ኣብዚ ከኣነታ ነፍሲ ከነሐጉሳ ስለ ዘለና ኢና እሞ ኩሉ ግዜ ቀዳመ ሰንበት ቤተ ክርስቲያን ዝተኸፍተሉ ግዜ ኣብ ኩሉ ዘለናዮ ኮይንና ነፍስና ክንፈቅድ እግዚኣብሔር ኣምላኽ ይሓግዘና። ካብ ናይ ሎም መዓንቲ ወንጀል ዝተነበ ታ ወንጀል ኣብ የላ ዚ ወንጀላዊ ዮሃንስ እዩ ምዕራፍ 5 ካብ ፍቕዲ 16 ተነቢብልና ነይሩ እቲ ቓል ምርኩስ ብምግባር ጽቡቕ እዩ። ዮሐንስ ወንጀል ምዕራፍ 5 እሺ ካብ 16 ክሳብ 18 እሺ እቲ ቃል ህይወት በኢየሱስ እዩ ዝብል ህይወት በኢየሱስ እዩ። ስለዚህ በሰንበት ነዚ ነገራት እዚ ስለዚ ገበረ አይሁድ ንኢየሱስ አሳደድዎ ክቐትልዎ ይደልዩ ነበሩ። ስለዚህ መጽሐፍ ብመጀመሪኡ ተኸቲልካ እዩ ስለምንታይ አሳሪዶሞ እንተይልካ 38 ዓመት ደዊ ዝነበረ ሰብ ስለ ዘሕወየ እዚ ነገር እዚ ካብ ዝገብር ካልእ እውን ክገብር ይኽእል ኢሎም ሰናይ ነገር ስለ ዝገበረ 38 ዓመት ኣብ ዓራት ደቂሱ ዝነበረ ስለ ዘሕወየ አይሁድ አሳደድዎ ይብለና አሳደድዎ ክቐትልዎ እውን ደለዩ ይደልዩ ነበሩ። ኢየሱስ ግና እዚ ኩሉ ስለምንታይ ኢኻ ትገብር ዘለካ መኑ ኣብሃከ ትግበር ዘንተ ነዚ ክትገብር መን ስልጣን ዝሃበካ እንዳበሉ ነቲ ዓራቱ ተሰኪሙ ዝኸደ መን ከምዚ ገይሩ ዘሕወየካ ኢሎም ምሰዋጠርዎ ኣነ ይፈልጥን እየ ኢሉ መወዳእቱ ጎይታ ኢየሱስ ክርስቶስ ምዃኑ ምስ ተፈልጠ ግን ነዚ ስልጣን እዚ ሲ ከምዚ ንኽትገብር መን ሃበካ ኢሎም እዮም ዘዋጥርዎ ነይሮም። ሕጂ ከምኡ ምበልና ነርና ምኽንያቱ ሰብ ሓሚሙ መጺኡ ካብ ሕማሙ ተፈዊሱ ሰብ ኣብ ጸልማት ነይሩ ናብ ብርሃን ተመሊሱ እግዚኣብሔር እንኳዕ እዚ ኣርኣየካ ኢልካ ንእግዚኣብሔር ምምስጋን ምተገብአ ወይ ድማ ቦቱ ዝገበረ ሰብ ከመይ ዝኣመሰለ ጸጋ ተዋሃበካ ከመይ ዝኣመሰለ ክብሪ ካብ እግዚኣብሔር ረኺብካ ብጸሎትካ ሕሙማትን ስኢካ ሕሙም ፈዊስካ ኢልና ንእግዚኣብሔር ከነመስግኖ እዩ ዝግብአና ዝነበረ ማለት እዩ። ስለዚ ኣይሁድ ነዚ መንገዲ እዚ ኣይተቐበልዎን። ሕጂ ጎይታ ዓለም ክርስቶስ ዝመለሶ መልሲ እንተርኢና እንታይ ኢሉ ኣብየሂ እስከ እዚ እገብር ወኣነሂ እገብር ኣቦይ ክሳብ ሕጂ ግብሪ ጽድቂ ይሰርሓሎ ኣነ ድማ ይሰርሓለኹ ኢሉ። ስለዚ ንሕና ድማ ኣምላኽና እግዚኣብሔር ጎይታ ዓለም ክርስቶስ ከምዚ ካበለና ኩሉ ግብሪ ጽድቂ ክንሰርሕ
ይግባአና አንበር ንግብር ጽድቂ ክንቃወም አይግባአናን አይሁድ ንጽቡቅ ነገርየም ተቃወሙም ክሳብ ሕጅ ድማ ወተጸለለ ልቦም እስከይ እዚየ ክሳብ ሕጅ ልቦም ተደፊኑ ኣሎ ከምዚ ሕጅ ትርእይዎ ዘለኹም ኣብ ዘለናየ ግዜ ናቶም ዓወም ዝኾነ እነሆ ኣነ መሲሐ መጽእ እንዳበለ የዳናግሮም ኣሎ ማለት እዩ ኣይተኸፍተሎምን ስለዚ ንጽቡቕ ነገር ርኢና ሰባት እኳኒ ብዝለመንዎን ብዝጸለይዎን እንተተመሰለሎም እግዚኣብሔር ምሳኻ ስለ ዘሎ ተመሲልልካ ጸሎትካ ሰሚዒ ድማ ሕያዋን ሕሙማን ተፈዊሶም ድኹማን ድማ ሓይሎም ኣብ ጸልማት ዝነበሩ ተመሊሶም ኣብ ክሕደት ዝነበሩ ኣእሚንካ እግዚኣብሔር ምሳኻ ስለ ዘሎ ኢልና ከነማሳገን ዝግባአና እምበር ሕማቅ ክንዛረብ ኣይግባአናን ኢየሱስ ግና ኣቦይ ክሳብ ሕጂ ይዓይ ኣሎ ኣቦይ ክሳብ ሕጂ ይዓይ ኣሎ ኣነ እውን ይዓይ ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነ ንኣምላኽ ድማ ኣቦይ ብምባሉ ንርእሱ ምስ ኣምላኽ ስለ ዘመዓራረየ ክቐትልዎ ይደልዩ ነበሩ ኢሉ 38 ዓመት ደቂሱ ዝነበረ ሰብኣይ ብሰንበት ስለ ዝሕወየ እዚ ወሪድዎ መድኃኔ ዓለም ክርስቶስ ሕጂ እውን ብዙሓት ኣብዚ ሰናይ እንዳገበርኩም ሕማቕ ዝሓስብልኩም ጽቡቕ እንዳገበርክን ሕማቕ ዝሓስባልክን ብዙሕ እዩ ዘሎ ግን ኣብ ክርስቶስ ዝነብር ሰብ መከራ ናይ ክርስቶስ እንዳተቐበለ ሕያው ዝኾነት ነብሲ እንዳጥረየ እዩ ዝነብር እቲ ብደቂ ሰባት ዝወሃበና ቃላት ዘይኮነ ንሕና ካ ክርስቶስ ንረኽቦ ዓስቢ ፈሪጥና ንኹሉ ብትዕግሥቲ ጐይታ ዓለም ክርስቶስ ኣብነት ስለ ዝኾነና ብትዕግሥቲ ክንከደሉ እግዚኣብሔር ኣምላኽ ይሓግዘና ናይ ወልደ እግዚኣብሔር ሥልጣን ስዑ ኢየሱስ ከምዚ ኢሉ መለሰሎም ብሓቂ ብሓቂ ብለኩም ኣለኹ ወልዲ ነቲ ኣቦኡ ክገብሮ ዝረኣዮ እንተ ዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ ነቲ ኣቦ ዝገብሮ ዘበለ ኩሉ ወልዲ እውን ይገብሮ ኢሉ እግዚኣብሔር ወልድ ካብ ሰማያ ሰማያት ወሪዱ ካብ ቅዱስ ድንግል ተወሊዱ ምስ ደቂ እስራኤል ዓብዩ ን33 ዓመት ዝኣክል ብድሕሪኡ ድማ ንዓለም ሕግን ስርዓትን ሰሪዕላ ሞትን ህይወትን በዚ እንተኸድኩም ትድሕኑ በዚ እንተኸድኩም ከዓ ትጠፍኡ ነዚኣቶም እንተሰማዕኩም ትድሕኑ እንተዘይሰማዕኩሞም ከዓ ትጠፍኡ ኢሉ ወንጀል ኣሰኪሙ ነቦታትና ሃዋርያት ንምድሪ ስርዓትን ሕግን መድኃኒትና ኣቐሚጡላ ከደ ስለዚ ነቲ ቓል እዙ ዘይሰምዕ ዝኾነ ዅሉ እንዳጠፈ ይነብር ንዕኡ ዝሰምዕ ድማ ዘለኣለማዊ ህይወት ይረክብ ማለት እሞ በቲ ዝግባእ ኣቦ ዝተባህለ እቲ ስውር ዝኾነ መለኮታዊ ሓይሊ እዩ ኣብን ወልድን መንፈስ ቅዱስን ንሓንቲ ደቂቕ እኳ ምፍልላይ የብሎምን ንሕና ብስም ኣብን ወልድን መንፈስ ቅዱስን ኢልና ጠቒስና ሓደ ኣምላኽ ኢልና ኢና ነጠቓልል ወልድ እንዳተወልደ ኣብ ይውለድ ነይሩ ወልድ እንዳተወልደ መንፈስ ቅዱስ ይውለድ ነይሩ ምፍልላይ የብሉን ስለዚ ኣቦ ኢሉ ነቲ መለኮታዊ ሓይሉ ዝህቦ ሓይሊ ምዃኑ ቃላት ምዃኑ ፈሊጥና እግዚኣብሔር ሓደ እዩ ክልተ ወይ ሰለስተ ኣይኮነን ብስም ሰለስተ እተበልናዮ ቦቱ ባህርያዊ ብፍቓዱ ብመለኮቱ ብዅሉ ግን ሓደ እዩ ስለዚ ነቱ ስጋ ዝለበሶ ካባና ግን ንሱ ሰብ የብሎ እቲ ካብ ቅዱስ ድንግል ዝወሰዶ ስጋ ሰብ የብሎ እቲ መለከታዊ ሓይሉ ድማ ጐይታን ኣምላኽን የብሎ ኣቦ ንወልዲ የፍቅሮ እዩ ነቲ ዝገብሮ ዘበለ ኩሉ ከዓ የርእዮ እዩ ንስኻትኩም ምእንቲ ክትድነቑ ከዓ ካብዚ ዝዓቢ ግብሪ ከርእዮ ኢሉ ኣብቲ ግዜ እቲ ኣይሁድ 38 ዓመት ዝደወየ ዝደቀሰ ስለ ዘተንስአ ብሰንበት ከዓ ስለ ዝገበረ ከሰስዎ ናብ ኣልኣዛር ከይዱ ግን ካብ ምዉታት ከም ዘተንስእ ድማ ካብዚ ዝዓቢ ሓይልን ተኣምራትን እውን ክትርኢኹም ኢሉ ንኣልኣዛር ከይዱ ድማ ካብ ምዉታት ተንስእ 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 ኢሉ ኣልኣዛር ኣልኣዛር ፃእ መቃብር ካብ መቃብር ተንስእ ኢሉ ድማ ብድድ ኣበለ 38 ዓመት ኣብ ዓራት ዝነበረ ዝረአዩ ኣይሁድ ኣብ ከርሲ መቃብር ን4 መዓልቲ ዝገበረ ንኸተንስእ ከዓ ረአይዎ ማለት እዩ ኣብዚ ግዜ እዚ ብዙሓት ዝኣመኑ እኳ እንተነበሩ ብዙሓት እምሮኦም ዝተደፍነ ከዓኒ ኣሎ ኣብዚ ግዜ እውን ብዙሓት ኣለና ጥምቀት ወይ መርዓ እንተሃልዩ ንቤተ ክርስቲያን ንፈልጣ ንህይወትና ምስ ክርስቶስ ከነጸግዓልና ዘይንመጽእ ግን ካብቲ እምሮኦም ተደፊኖም ዘለዉ ኣይሁድ ንሓይሻ ኣይኮናን ስለምንታይ ናይ ገለ ሓፍተይ ወይ ከዓ ጓል ሓፍተይ ጓል ሓውበይ ጓል እሞይ ትጥመቐ ያለም መዓንቲ ናይ ወዶ እሞይ ወዶ ኮይ እናበልካ ካብ እግዚኣብሔር ሰብ ዓብዩካ ካብ ህይወትካ ሰብ በሊፁ ማለት እዩ ህይወትካ ይበልፀካ
ስለዚህ ሁሉ ካትኩም አማልተ ጥንቀት አማልተ ቃልችዳን አማልተ ዝሆነ ጉዳይ ዘላ ቤተ ክርስቲያን ንሰብኩን ከተገርሙን ከተጸብቁን ክትመጽሆለኹም ነፍስኹም እንድሕርዳኒ ዘይተሓሊላ ኮንኩም ንጽባሐይቲ ዘሎ ሰንበት ንጽባሐይቲ ዘሎ ኣገልግሎት ቤተ ክርስቲያን እንድሕር ዘይትሳተፉ ኮንኩም ጥፉእ ህይወት ሒሽኩም ኢኹም ትኸዱ ዘለኹም። ስለዚ ንደቂ ሰባት ከተኽብሩ ኢኹም ትነብሩ ዘለኹም ነንርእስኹም ክትከባበሩ እምበር ንህይወትኩም ዘኽብር ግብሪ ስራሕ ኣይትሰርሑን ኢኹም ዘለኹም። በዚ መንገዲ እዚ ሰብ ንዓዉ ንሓፍቱ ምስ እግዚኣብሔር ምስ ኣኽበረ ድኣ እምበር ቅድሚ እግዚኣብሔር ዝስራዕ ነገር የለን። እቲ ነብኡን ነዲዩን ዘፍቅር ንሕዋቱን ንስድራ ቤቱን ንፍትወት ስግኡን ዘፍቅር ሰብ ንዓይ ኣይበቅዕን ኢሉ። ስለዚ በዚ መንገዲ እዚ ኩላትና ንቤተ እግዚኣብሔር ህይወትና ኸነድሕን ክንጐይ ይግባአና እዩ። ስለዚ ኣይሁድ ርእዮም እዮም ንዂሉ ሕማም ዝነበረ ናይ 38 ኣብ ቅርሲ መቓብር ዝነበረ ድማ ምዉት ናይ ምትንሳ ርእዮም እዮም። ብኣካል ድማ ካብ ቅርሲ መቓብር ክፈትለይ ከይበለ ምትንሳ ርእዮም እዮም እየ። ብኣካል ድማ ኣየር ኣምፅለይ ኣይበለን ደመና ኣምፅለይ ኣይበለን ድማ ኣብ ኸሎ ነፊሩ ናብ ሰማያት ክዓርግ ከሎ ርእዮም እዮም። ብዙሕ ተኣምራት ርእዮም እዮም። ግን ቶም እግዚኣብሔር ዘብርሃሎም ኣሚኖም ብመንገዲ ክርስቶስ ተመላሊሶም ዓበይቲ ነቢያትን ሃዋርያትን ተሸይሞም ብዙሕ ግብሪ ጽድቂ ሰሪሖም እዮም። እቶም እግዚኣብሔር ዘይፈቐደሎም ከዓ ክሳብ ሕጂ ኣእምሮኦም ተደፊኑ ኣሎ። ስለዚ ንሕና እውን ከምቶም ዝተደፍኑ ኸይንኸውን ንደቂ ሰባትን ደቂ ሓውቦታትናን ስድራ ቤታትናን ኣብዛ ስጋ ከማና ዝሓልፉ ከማና ዝፍረዱ ጥራሕ ኣፍቂርናን ንዕኦም ጽቡቕ ጌርናን ንህይወትና ምስ ክርስቶስ እንድሕርዳ ርሒቕና እያ ክሳራ ኣለና። ስለዚ ቀዳምነት ክንሰርዖ ዝግባአና እትቀውም ስጋ ዘእንበለ ነፍሲ ወነፍሲ ዘእንበለ ስጋ ስለ ዝኾነ ስጋ ብዘይ ነፍሲ ነፍሲ ድማ ብዘይ ስጋ ስለ ዘይትቐውም ንስጋ ግቡእ ኣጉቡኣ እንተሃብናያ ኮለና ንነፍሲ ግን ናታ ዘድልያ ምስጋና፣ ናታ ዘድልያ ጸሎት፣ ናታ ዘድልያ ቅዱስ ቁርባን፣ ናታ ዘድልያ ፍቕሪ፣ ናታ ዘድልያ ትሕትና፣ ናታ ዘድልያ ድማ ኣብ ትሕቲ ጽላል ኣምላኽ ምንባር እዩ። ካብዚ ዝወፀት ነፍሲ ጥፍእቲ ህይወት ማለት እያ። ስለዚ ኩሉ ዝዓለም ዘሎ ብምሉኡ ክሓልፍ ከሎ ኩሉ ክኸይድ እዩ። ደቂ ሰባት ብኣካላትና ነስተውዕል ኢና። ዘይደክም ዝመስል ዝነበረ ኣካላት ይደክም እዩ። ዘይልወጥ ዝመስል ዝነበረ ገጽ ይልወጥ እዩ። ዘይልወጥ ዝመስል ዝነበረ ፀጉሪ ይቕይር እዩ። ስለዚ እቲ ናይ እግዚኣብሔር ጸጋን ናይ ኣብ ትሕቲ እግዚኣብሔር ምንባርን ግን ንዘለዓለም ብቑዕ ገይሩ እዩ ዘንብረካ እሞ። ስለዚ እቲ ዝጠቕመና ክንመርፅ እግዚኣብሔር ኣምላኽ ይሓግዘና። እዚ ከዓ ከምቲ ነቦ ዘኽብሮ ኩሉ ከምቱ እዚ ከዓ ከምቲ ነቦ ዘኽብሮ ገይሩ ኩሉ ሰብ ንወልዲ ምእንቲ ኸኽብሮ እዩ። እቲ ንወልዲ ዘየኽበሮ ነቲ ዝለኣኾ ኣቦ እውን ኣየኽብሮን እዩ ኢሉ። ስለዚ ነቲ ዝለኣኾ ኣቦ እውን ኣየኽብሮን። እግዚኣብሔር ኣምላኽ መለኮታዊ ሓይሉ ብግብሩ ጥራሕ ዝገልጽ ነይሩ። በቱ ካባና ዝረኸቦ ስጋ ስጋዊ እዚ ወዲ ዮሴፍ እንዳኣሉ ወዲ ማርያም እንዳኣሉ እንዳበልካ ተጠራጣሪ ዝኾነ እቲ እምነት ሕሽካ እንትኸድካ ግን የለን። ንኣብነት ኣብ ማቴዎስ ወንጀል ኣብ ምዕራፍ 28 ናብ ፍቕሪ 18 ዘሎ ህያው ቃል ተተመልኪትና ወኩሉ ስልጣን ተውህበ ሊተ ይብል ኩሉ ስልጣን ንዓይ ስልጣነ ሰማያትን ምድርን ተዋሂብኒ ይብል ኣብ ማቴዎስ ወንጀል ምዕራፍ 28 ፍቕሪ 18 ዘሎ። ስለዚ ነቲ ስልጣን ሰማያትን ምድርን ዝተዋህቦ ኣምላኽ ንዕኡ ክንግዛእ፣ ንዕኡ ኸነገልግል፣ ንዕኡ ኸነመስግን፣ ኣብ ትሕትኡ ክንብርከኽ ይግባአና እዩ። ምኽንያቱ ኣብ ማቴዎስ ወንጀል ኣብ ምዕራፍ 25 ዘሎ ህያው ቃል እንታይ እዩ ዝብል? ወዲ ሰብ ብግርማ መለኮቱ ምስቶም መላእክቱ ተዓጅቡ ኣብ ናይ ፍርዲ ቦታ ዝመጸሉ ግዜን ዝቕመጠሉን ኣሎ ኢሉ። ኣብቲ ግዜ እቲ ግን ጻድቃንን ሃጣንን ብየማንን ብጸጋምን ከቕውም እዩ። ወይ ብየሎም ለጻድቃን ንኡ ሃብየ ብሩካኑ ለኣብየ ትሮሱ መንግሥተ ሰማያት ዘድልው ለክም እምቅድመ ይትፈጠር ዓለም። ነቶም ብግብሪ ጽድቂ ዝተመላለሱ ብትሕትና ዝነብሩ ኣብ ቤት እግዚኣብሔር ዝነብሩ ብትእዛዝ እግዚኣብሔር ዝኸዱ ኩሉ ቃል ኣምላኽ ብተግባር ዝነብሩሉን ዝሰምዕዎን ስኻትኩም ብሩኻት ናይ ኣቦይኹም እሞኒ ዓለም ከይተፈጥረ ዘዳለኽዎ ናይ ሓጐስ ቦታ ኣሎሞ ንዕኡ ተው ኢሉ ናይ ሓጐስ ድምፂ ኸስምዖም ይብል። እግዚኣብሔር ንሱ የስማዓና። ኣምፂኢና ዘሎ ንሳ ክንሰምዕ ኢልና እምበር
ሰብ ኩሉ ከም ዝኸይድ ሰብ ኩሉ ከም ዝመውት ሰብ ኩሉ ካብ ዓለም ከም ዝኸይድ ንሪኦን ዝነበርናሉን ኩሎም ኣቦታትናን ኣሕዋትናን ዝነኣሱን ዝዓብዩን በብሰዓቱ ይኸዱ ኣለዉ ንሕና እውን ምኻድና ይተርፈናን እዩ መወዳእታ ግን ኣብቲ መወዳእታ እንታይ ሞት ዘለ ሓሳር ሞት ዘለ ክብር ትንሣኤ ዘለ ሓሳር ትንሣኤ ዘለ ክብር ኣሎ ተንስእ መዋት ምስ ተባሃለ ክብሪ ዘለዎ ትንሣኤ ዝትንስኡ ሕጂ ነዚ ቓላት ሰሚዖም ኣብ ትሕቲ ጽላል ኣምላኽ ዝነብሩ ጥራይ እዮም ስለዚ እዚ ቓላት እዚ ሰሚዕና እንድሕር ዳኣ ብተግባር ንነብረሉ ኮይንና ኣብቲ ግብሪ ጽድቂ ንመላለስ እንድሕር ዳኣ ኮይንና እግዚኣብሔር ብኩሉ ህይወትና ክረድኣና እዩ መወዳእታ ክንትስእ ከለና ድማ ሰማያዊ ክብሪ ክህበና እዩ ስለዚ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣላቶ ኢሉ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ናይ ዘለኣለም ህይወት ኣላቶ ኢሉ እዚ ቓል እዙ እዩ ማለት እዩ ዮሃንስ ወንጀላዊ ካ እንተጸሓፎ እዚ ቓል እዚ ዝተዛረቦ መድኃኒኣለም ክርስቶስ እዩ እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ንሱ ኣምላኽ ምዃኑ ንሱ ጐይታ ምዃኑ ንሱ ለኣኽን ተለኣኽን ምዃኑ ንሱ መስዋዕቲ ምዃኑ ኣቕራቢ መስዋዕቲ ንሱ ምዃኑ ተቐባሊ መስዋዕቲ ንሱ ምዃኑ ለማኒ ንሱ ተለማኒ ንሱ ንልማኖ ዝቕበል ንሱ ምዃኑ ዘይኣምን ሰብ ናይ መንግስቲ ኣምላኽ ክብሪ ክረክብ ኣይክእልን እዩ ስለዚ በዚ መንገዲ እዚ ነዚ ዘይኣምን ዘበለ ኩሉ ክረክብ ኣይክእልን ነዝኣምን ግን ህይወት ኣለዎ ንሱ ኻብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበጽሐን እዩ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽአላ ንሳኻ ሕጂ እያ እቶም ዝሰምዕዎ ዘበሉ ድማ ብህይወት ከም ዝነብሩ ብሓቂ ብሓቂ ይብለኩም ኣለኹ ንየናይ ነቲ ቓል ኣምላኽ ዝሰምዕዎ ዘበሉን ዝነብሩሉን ብህይወት ከም ዝነብሩ ብሓቂ ብሓቂ ይብለኩም ኣለኹ ይብለና ኣሎ እግዚኣብሔር ስለ ዝሃበና ወትሮ ኣብዚ ቤተ ክርስቲያን መመጺና ቃል እግዚኣብሔር ንምገብ ኣለና ብዙሕ ሰብ ሕጂ ኣለበብዙ ህውኽ ዝበለ ዝተረበሸ ዩ ንኸውን እዩ ኩሉ ሻዕ ዝብላኣነ ዛ ቓል ሰብ ክርበሽ የብሉን ዘረብሸካ ካብዚ ቤተ ክርስቲያን ካብዚ ኣፀርዚ ምስ ወፀኻ ረበሻ ናይ ዓለም ኣሎ ተሓደ ዘይሓሰብካዮ ሓደ ሒዙልካ ይፀንሕ ተሓደ ዘይሓሰብካዮ ሓደ መዲብልካ ይፀንሕ ኣብ ሰቀቃዊ የትወካ ኣብ ቤተ እግዚኣብሔር ሓጎስ እዩ ዘሎ ኣብ ቤተ እግዚኣብሔር ደስታ እዩ ክንሕጎስ እዩ ዝግብኣና ምክንያቱ እግዚኣብሔር ሕጉስ ጸላይ ሕጉስ ዝኾነ ኣገልጋልን ሰዓብን እዩ ዝፈቱ እግዚኣብሔር ኩሉ ግዜ ሕጉስ ሓጎስ ስለ ዝኾነ እሞ ከምቲ ነቦ ንዓይ ባዕሉ ህይወት ዘለዎ ወልዲ እውን ናይ ባዕሉ ህይወት ክህልዎ ሃቦ ወዲ ሰብ ስለ ዝኾነ ድማ ክፈርድ ስልጣን ሃቦ መለኮት ድኣ ከመይ ጌርና ክንሪኦ ንሕና ክንሪኦ ከለና ክስታይ እንድዩ ካባና ስጋ ብምልባሱ ግን እቲ ኩሉ ፍርዲ እውን ባዕሉ እዩ ምክንያቱ ኣርእየነሁ ለኣቢልዎ ናትናኤል ኣርእየነሁ ናትካ ሲኣክለነሁ ይኣክለነ ዘንተ ኣርእየነሁ ለኣቢልዎ እዚ ንስኻ ዝምሃርካና ይኣኽለና እዩ ግን ነቦ ኣርእየና ኢልዎ ናትናኤል ዘርእየ ቺኣየ ርእየ ለኣቡየ ኸዓ ኢልዎ እቲ ንዓይ ዝረኣየ ነቦ ርእይዎ ኢ ኸዓ ኢሉ ክብሪ ንስሙ ይኹን መድሃኒ ኣለም ስለዚ ነዚ ቓል እዚ ዝረኣየን ዝሰምዐን ድማ ንእግዚኣብሔር ሰሚዕዎን ርእይዎን ኣሎ ክብል ስለ ዝደለኹ እየ እቶም ኣብ መቓብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ እሞ በዚ ኣይትገረሙ ሽዑ እቶም ሰናይ ዝገበሩ ናብ ትንሣኤ ህይወት እቶም ክፉእ ዝገበሩ ድማ ናብ ትንሣኤ ኩነን እየ ክኸዱ እዮም ይብለና እግዚኣብሔር ናብታ ናይ ክብሪ ትንሣኤ ይግበረልና ስለዚ በዚ መንገዲ እዚ ንሕና ንዑ ኣቱም ብሩኻት ናይ ኣቦይ ነቲ ቓላተይ ሰሚዒኩም ተኣዚዝኩም ብግብሪ ጽድቂ ተሰኒኹም ብፍቕርን ብትሕትናን ንትሕትናን ንፍቕርን ለቢስኩመን ብዅሉ ግብሪ ጽድቂ ተሰርጊኹም ዝነበርኩም ኣጋይሽ ንምቕባል ኮነ ድኹማት ንምዕንጋል ኮነ ጥሙያትን ዕሩቓትን ንምኽዳን ኮነ ኩሉ ዝገበርኩሞ ጽድቂ እንሆ ሎሚ መስፈርትኹም ኣኺሉ እሞ ናብ መንግሥተ ሰማያት ብኽብሪ ክትኣትዉ ኢኹም ዝብል ድምፂ የስምዓና እግዚኣብሔር ነዚ ክንሰምዕ እግዚኣብሔር ኣምላኽ ይሓግዘና ጸጉ የብፅሓልና ሃዋርያ ቅዱስ ጴጥሮስ ኣብዚ ሎም መዓንቲ ዝተነበየ ኣብ ቀዳማይ ጴጥሮስ ዝተነበልና ህያው ቃል ኣብ ፍቕዲ 13 ዘሎ ህያው ቃል ተተመልኪትና ንስኻትኩም ሓቋቁ ልብኹም ዕጠቁ ኢሉ ሓቋቁ ልብኹም ዕጠቁ ምክንያቱ
እቱ ሁሉ ዝኾነ እቱ ሙሉ ተስፋኹም ድማ ኣብቲ ኢየሱስ ክርስቶስ ምስተገልጸ ዘሎ በረከት ዘሎ ጸጋ ይሁን ኢሉ ኣብቲ ኢየሱስ ክርስቶስ ምስተገልጸ እንታይ ክገብር ንሃጣንን ንጻድቃንን ዋዋጎም ኣብ ዝህበሉ ጊዜ ሽዑ ተስፋኹም ኣብኡ ግበር ኢሉ ጸጋኹም ኣብኡ ግበር ኢልና ስለዚ ክግለጽ እዩ ወይ ዓለም ክርስቶስ ብግድድ ክግለጽ እዩ ታመዓልቲ ክትወጥጥ ድያ ክትድንጉ ድያ ኣይንፈልጣን ኢና ዝፈልጣ የለን ኣልቦ ዘይኣምራኢ መላእክተ ሰማይ ወኢ ወልድ ዘእንበለ ኣባቲቱ ብጀካ እግዚኣብሔር ምንም ካልእ ዝፈልጦ ነገር የለን እሞ ስለዚ ነታ ግዜ እቲኣ ኩላህና ተግሂናን ተበጊስናን ክንጸንሕ እግዚኣብሔር ኣምላኽ ይሓግዘና ብዘለና እንዳመስገና ክንከይድ እግዚኣብሔር ብጸጉኡ ይደግፈና ምክንያቱ ንሱ ካብ ስልጣን ጸልማት ነፃ ኣውፅኣና ናብቲ ናይ መንግስቱ ናይ መንግስቲ ወዲ ድማ ናብቲ ዘፍቅሮ ናይ መንግስቲ ወዲ ድማ ኣእተወና ኢሉ ሃዋርያ ቅዱስ ጳውሎስ ናብ ቆሎስየ ኣብ ዝለኣኾ መልእኽቲ ኣብ ምዕራፍ 1 ቆሎስየ ዘሎ ህያው ቃል ተተመልኪትና ፍቕዲ 13 ዘሎ ህያው ቃል ንሱ ካብ ስልጣን ጸልማት ኣውፅኣና ይብል ኣብ ቤተ እግዚኣብሔር ዝነብር ካብ ስልጣን ጸልማት ናይ ዓለም ዝወፀ ሰብ እዩ ኣብ ቤተ እግዚኣብሔር ዝነብር ካብዛ ስልጣን ጸልማት ዝኾነት ዓለም ዝወፀ ካባ ኣተሓሳስባ ዓለም ዝወፀ ማለት ጥራይ እዩ ንቤተሰቡ ናብ ቤተ ክርስቲያን ከኽብር ዝመፀ ግን ጌና ይወፀን ንህወቱ ከኽብር ዝመፀ ንነብሱ ክፈቅድ ዝመፀ ግን ካብ ስልጣን ጸልማት ናይዚ ዓለም ዝወፅ እዩ ናበይኣትዩ ማለት እዩ ናብቲ ናይ ወዱ ዘላ መንግስቲ ናይ ትፍቁር ወዱ መንግስቲ ናብኡ ተወና ይብል ስለዚ ሃዋርያ ቅዱስ ጳውሎስ ኣብ ናይ ቆሎስዮስ ኣብ ዝለኣኾ መልእኽቲ ምዕራፍ 1 ፍቕዲ 10 ብፍላይ እንታይ እዩ ዝብል ተቓልተ ተመርኪትናዮ ምክንያቱ ኩሉ ሻዕ ንስኻትኩም ሲ ብሓጎስ ኣብ ቅድሚ ጐይታ ብሓጎስ ቀሪብኩም ከተገልግሉ ኩሉ ሻዕ ምእንታኻትኩም ምጽሊ ኣለና እዩ ዝብል ብሓጎስ ንእግዚኣብሔር ሞት እንተመፀ ፍቓድካ እንድዩ ሕማም እንተመፀ ፍቓድካ እንድዩ ሎሚ ዓለም ካልእ ምስ ክርስቶስ ተጸለያትሉ ዘላ ካልእ እዩ ኣብ ሃገርና ናብ ኢትዮጵያን ከይኣክል ብእልፊ ጥንቁልና ብእልፊ ሕማቕ ነገር ክርስቶስ ዝጸልኦ ስራሕ ካብዚ ከይተረፈ ሰብ ማይ ጸሎት ክኸይድ እየ እንዳበለ ንእግዚኣብሔር ክሒዱ ኣብ ደቂ ሰባት ዝምብርከኽ ውሑድ ኣይኮነን ስለዚ እቲ እግዚኣብሔር ዝጸልኦ እዙይ ጥራይ እዩ ንሕና ብምልኣት ብእምነት ኣብ ትሕቲ እግዚኣብሔር ክሳዕ ሞት እሙን ኩን ዝብል ቃል ናይ ዮሃንስ ዝፀሓፈ ህያው ቃል ክሳብ ሞት እሙን ኩን ወድኻ ኣቦኻ ሰበይትኻ ውላድካ እንተሓመመ ንስኻ ኢኻ ፈጢርካ እዮ እሞ ንስኻ ከዓ ምሕረት ክትቦ ይልምነካ ኣለኹ ኢልካ ብእምነት ለምን ይብል ተዘየለ ግን ኣንጠልጢልካ ናብ ጠንቋል እንተኸድካ ካብቲ ፈጣሪኻ ንተኣምኑ ኣምላኽን ድሮ ጠፊእኻ ኣለኻ ማለት እዩ ስለዚ እግዚኣብሔር ኣምላኽ ንሕና ቀጥንበል ንፅናዕ ኣብ ትሕቲ ፅላል እግዚኣብሔር ፀሊዕና ክንነብር እግዚኣብሔር ኣምላኽ ይሓግዘና ትቓል እዙ እዩ ኣብየ ሂ ይገብር እስከ እዝየ ወኣነ ሂ ይገብር ኣቦይ ክሳብ ሕጂ ይገብር ኣሎ ኣነ እውን ይዓይ ኣለኹም ቲ ግብሪ ኣቦይ ዝበለ እሞ ኣብ ግብሪ ፈጣሪናን መርምርናን ኣምላኽናን ፀኒዕና ኣለና ኢልና ክንምልስ እግዚኣብሔር ኣምላኽ ይሓግዘና ጸጉ የብዝዓልና ብዘለና ይኣኽለና ክንብል ድማ እግዚኣብሔር ይሓግዝ ጥበበኛ እያሱ ወዲ ሲራክ ኣብ ምዕራፊ 5 ኣብ ፍቕዲ ትሸዓተ ዘሎ ህያው ቃል ሓደ ቓል ነጊርና ትምህርትና ክንውድ ኢና ጥበበኛ እያሱ ወዲ ስራክ ኣብ ምዕራፍ 5 ፍቕዲ ትሸዓተ እንታይ ኢሉ ኣሎ ምዝነፈሰ ነፋስ ኣይትኽድ ኢሉ ምዝነፈሰ ንፋስ ኣይትንፈስ ኢሉ ተቓራእዩ ወይኹመ ምክንያቱ ምዝነፈሰ ንፋስ ኣይክየድን እዩ ደቂ ሎሚ ዘለዉ ደቅና መንእሰያት ምዘድመፀ ነገር እንዳድመፀ የመ ዝጠፉእ ዘለዉ ምዝነፈሰ ንፋስ ኣይትኺድ ምዝነፈሰ ንፋስ ኣይትዕበድ ኢሉ ንሕና ክንጥንቀቕ ይግባኣልና እዩ ዘለናየ ግዜ ዘበን እንዳተወደ እዩ ክርስቶስ ዝመጻሉ ዓለም ትሓልፈሉ መወዳእታ ግዜ ዝኾነሉ እንዳተቃረበ እንዳተቀልቀለ ቅርውላው ሕርሲ ናይ ምጽኣት ዓለም ዝበጽሓሉ እዋን እዩ ኣብዚ ግዜ እዚ ግን ምዝነፈሰ ንፋስ ምንፋስ ምዝነፈሰ ጉዳያት ምኻድ ኣብ ሓደጋ ምዳቕ ማለት እዩ ስለዚ ንሕና ተባህለ
تزربنا بجكا زقال املاح امنتن نزل عالم كالي زي تغير اب عالم زي كيرون زي لوطن يلن سلازي متنو لرد يكون كما اجزيو هذا اقل قالي خم قلتو انت خويني يا اخليو هذا تمهار دما خم ممهور انت خوينو يا اخليو لو مقيني تمهار ازول كايو ممهور خويني سنحكا قال عايز بالكايو ابوها خويني سنحكا شقر اواني زلو حماق زخوني اواني مغنياتو بتعقست انت قرب كايو بتهواخي قربكا هوخ زخوني اوان سلا زخوني مسنفاس كنفس يبلنان تقاري نقرنان لو سلا زخوني الكم كيلو مواني اتو تقوروان تسرحوان فريدكم كتنقاس اقاسو مهدا يدليكم يلنان لو تقال املاق هادينا هنكيد اكزيابير املاق يعقزنا سلازي اكزيابير بتزمهار الناس ما يو املاقنا سلام الرديوتن يبزعلنا لومي زمت زلو تسيون اخيلنا ايز تسيون لومي تمالي تبعيلي اب قدست ماريام اتروخت زوعلنا وعلنا اينا اولا امتنا خاني زمت زلو ربع دي سلوس سلازي ربع ايو اكزيابير املاق ناي قدست دنقل امالا دنتان صقعان اي فلينا اتون تسيون زبهالو اربعة يومي سيون زبهالو سيون نبعلو صقعي لقيف مخولي مخلكاليو قدس رنقل مريم دما كابز قستوق نايزا عالم زي صقعي اخد كوننا كتمال دلنا كل قزي ابونين ام مخبلتن ابو معدن ام مدكاسن ام متسائن ابزاري بكرسيان كابز خوفتو ابوتات سقعز حجز فتسو مزلو ام مال دلنا نبلالنا مغنياتو بسلام تا قدس قبريال ابتا موداتا زلا داينا نبل كابت فكر ودخي لمينكي محرت أوردلنا إنا نبلا أبتانا يمود أتا صولت كل شعن قبرها زلنا سلامتا قدس قبريل ملاك أوكزيت يا مريم سلامتا يقبعنا حاخي بحساب كدنقليخي بسقاخون دنقليخي عدوك زيابير قويتا سراوي سلامتا يقبعنا حاخي نسخي خاب كلنا نستز تباركي إخي فريخ رسخون بروخي وعمل تسقى زيابير مساخي إدس يبالكي حاطياتنا من تخسر لنا كفكر ودخي يسو كرسس صليخي محرات لمن لنا زيا ابو النبلا لنا ابزا صلت وعلنا لنا كن ولاينا كن نبر اللاينا سلازي زيا لمن لنا نبلا زلنا نسا تقعنا نسا والتانا نسا صلالنا ناو فكر ودى لمنا لما محرات التوهب عدس لزغونتيا سلازي سيون تبلو وزن لكم صغاتكم ان باندا قالوا ان دابوا لملافقان نخلوا بزي مقنزابوا بزي حلو سيونات قن اربعة ايني كتما داود سيون تبهاليا كالا ايت دماء بيت اسرائيل سيون يبهاليو سالس ايت دماء صرها اريام زلا اتاشاو عيت سميات لإلو خلو زلا صرها اريام سيون تبهاليا اتارا عيت سيون تبهالقن كدس دنقل باريام يا مغنياتو ابن تنبيت إسائياس مئراف حامسان تتشعاتن فقد إسرات زلوه ياهو قال مدهانيت كاب سيون كوات سيئو حاطيات كاخاب يأيو كوب كرحقي بالكبر نسمي يخون مدهاني عالم مدهانيت كاب من كوات سيئو مدهانيت كاب سيون كوات سيئو حاطيات دماغاب يأيو كوب كرحقي اتو مدهانيت زتبه عليه كريستوسيو اتا سيون دماغ قدس رنجل ماريان يا حاطيات كاب يأيو كوب كا كلهانا دك يأيو كوب زغنا دك ادم زغنا دم حاطياتنا كرحق زخ عالمانيو كابتا صيون زغنات اماناوي صيون قدس دنجل مريم توليدو بجا خوينو تسقيلو نعنا مدهاني زهابنا مدهاني عالم كريستوسيو زي طرح زي كوني اني نسفراي كخبر اي بالاغزابير اني نسفراي انتي اني نسفراي كخبر اي سفرا ناي مدهاني عالم منيا قدس دنجل مريم يا اول ساعتهم كلهم اتهم لعخز قاطاچ ولكبوم لهم رؤسهم ادنينهم ناباخ خمس يومه اتهم جنعو خدما كلهم فجن الهم عدينا صيون اندابلو صيون الهم كسمي خيوم ايبل عبد الله اسياس معراف سسا زلو افقد 10 4 زلو ياو قال ازيات امانات دنجل قدس دنجل مريم يا امو سلازي نزمت غزيه بسلام بتعدنا اصريحو كل بركاته تخافلت خنكون اغزابير سناي فقاد يخنلنا زي مرهاني عالم زي مهارنا انت قصة صنان كبرن ايخون قال اكزيابير نسمعيون نتقباليون وتوحدون اخاليون مسمع اطرح زي كونة تقبرتو قلنا خلنبر املاقي حق زينا
ናይ መብርሃን አማላድ ተረዲየት ናይ ስላሴ ቸርነት ወትሩ መሳና ይሁን ለዓለም ዓለም።